ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ላምፔዱሳ ኣደን ውላዳን ዝቐተለ ሓደጋ ጀላቡ ኣጋጢሙ ምህላውን ናብታ ደሴት ዝኣተዉ ብርክት ዝበሉ ኤርትራውያን ዝርከቦም ስደተኛታት ዝምልከት ዘሎ ሓበሬታን፣ ኣብ ክልል ኣምሓራ ሓያል ኲናት ይቕጽል ምህላዉ ምሕባሩን ዘሎ ሓድሽ ምዕባለታትን፣ ኣብ ኤርትራ ዝሰልጠኑ ወተሃደራት ሶማል ከካብ መዓስከራቶም ሃዲሞም ናብ ፑንትላንድ ይሰግሩ ምህላዎም ምሕባሩን፣ ላዕለዋይ ኣኽባሪ ሕጊ ሱዳን ኣብ ልዕሊ ሓይልታት ቅልጡፍ ደገፍ መስሪትዎ ዘሎ ክስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዓዲ ጥልያን ገማግም ደሴት ላምፔዱሳ ስደተኛታት ዝጸዓና ክልተ ጀላቡ ብምጥሓለን ዛጊት ክልተ መይቶም፣ ደሃይ ልዕሊ 30 ሰባት ድማ ከም ዝጠፍአ ተገሊጹ። እተን ክልተ ጀላቡ ካብ ቱኒዝያ ወደባዊት ከተማ ስፋቅስ ነፍሲ ወከፈን 48ን 42 ሰባት ጽዒነን ተበጊሰን። ሓለዋ ባሕሪ ዓዲ ጥልያን ሬሳ ኣይቨሪኮስታዊት ሰበይትን ጓል 1 ዓመት ውላዳን ከም ዝረኸቡ ሓቢሮም። ብኻልእ ወገን ሰብ መዚ ቱኒዝያ ኣብ ጥቓ ገማግም ባሕሪ ስፋቅስ ሬሳ 10 ስደተኛታት ከም ዝረኸቡ ኣፍሊጦም ኣለዉ። ሬሳ እቶም 10 ሰባት ኣብ መንጎ ዓርብን ቀዳምን ከም ዝተረኽበን ማዕበልን ንፋስን ጠንቂ ምጥሓል እታ ጃልባ ክኸውን ከም ዝኽእልን ቱኒዝያዊ በዓል ስልጣን ንኣገልግሎት ዜና ኣጃንስ ፍራንስ ፕረስ ሓቢሩ። እታ ወደባዊት ከተማ ቱኒዝያ ዝኾነት ስፋቅስ ኣብ ኤውሮጳ ዝሓሸ ህይወት ንዘናድዩ ስደተኛታት ዝሳገሩላ ምዃኑ ይፍለጥ። ሰብ መዝታ ካብ ደሴት ላምፔዱሳ ኣስታት 130 ኪሎ ሜተር ርሒቓ እትርከብ ስፋቅስ፣ ዜግነት እቶም ስደተኛታት ንምፍላጥ ይሰርሑ ከም ዘለውን መብዛሕትኦም ካብ ሃገራት ትሕተ ሰሃራ ኣፍሪቃ ከም ዝመጹን ምዃኖም ገሊጾም። ብወገን ዓዲ ጥልያን እውን ነዞም ፍጻመታት ዝምልከት መርመራ ተጀሚሩ ከም ዘሎ ተሓቢሩ። ሓለዋ ገማግም ባሕሪ ዓዲ ጥልያን ኣብተን ብቐዳም ካብ ደቡባዊ ምዕራብ ላምፔዱሳ 46 ኪሎ ሜተር ርሕቐት ኣብ ዝጠሓላ መራኽብ 57 ስደተኛታት ከም ዘድሓኑ እዮም ገሊጾም። ቅድሚ ሕጂ ትካል ስደተኛታት ውድብ ሕቡራት ሃገራት ልዕሊ 30 ሰባት ደሃዮም ከም ዝጠፍአ ኣፍሊጡ እዩ። እዚ ከምዚ ኢሉ እንከሎ ድማ ኣብ ዝሓለፉ ክልተ መዓልታት ኤርትራውያን ዝርከብዎም 325 ስደተኛታት ናብ ላምፔዱሳ ዓዲ ጥልያን ኣትዮም ምህላዎም ተገሊጹ። ሓንቲ ካብተን ነዞም ስደተኛታት ሒዛ ዝተረኽበት ጃልባ 10 ሜትሮ ቁመት ዘለዋ ካብ ጣውላ ዝተሰርሐት ካብ ስብራጣ ዝበሃል ከባቢ ሊብያ ዝተበገሰት ኮይና፣ ዝበዝሑ ኤርትራውያን ዝርከብዎም ካብ ጋና፣ ፓኪስታን፣ ሶርያ፣ ግብጽን ሱዳንን ዝመጹ 144 ስደተኛታት ጽዒና ምንባራ እውን ተገሊጹ ኣሎ። ዘይመንግስታዊ ትካል ኦፐን ኣርምስ ኣብ ሕማቅ ኩነታት ኣየር ንልዕሊ ክልተ መዓልታት ተጓዒዙ ካብ ደቡባዊ ኢጣልያ ወደብ ብሪንዲሲ ንዘድሓኖም 195 ስደተኛታት ከም ዘግዓዘ እውን ገሊጹ እዩ። ኣብዚ ቀረባ መዓልታት ሓለዋ ባሕሪ ዓዲ ጥልያንን ጉጅለ ገበርቲ ሰናይን ናብቲ ደሴት ዝበጽሑ 2000 ሰባት ከም ዘድሓኑ ይፍለጥ። ሚኒስተር ውሽጣዊ ጉዳያት ዓዲ ጥልያን ብባሕሪ ዝግበር ስደት ኣብዚ ዓመተ 2023 ናብ 92,000 ከም ዝዓበየ እዩ ዝገልጽ። ዝሓለፈ ዓመት እዚ ቁጽሪ 42,600 እዩ ነይሩ። ፕሬዚደንት ቱኒዝያ ቀይስ ሰዒድ ስደተኛታት ትሕተ ሰሃራ ኣፍሪቃ ንባህሊ ማሕበረሰብ ቱኒዝያ ንምቕያር ይጽዕሩ ከም ዘለዉ ድሕሪ ምኽሳሱ፣ ካብ መጋቢት 2023 ንነጀው ካብ ወደብ ስፋቅስ ናብ ላምፔዱሳ ዝግበር ስደት ኣዝዩ ወሲኹ እዩ ዘሎ። ኣብቲ ቀታሊ ምዃኑ ዝፍለጥ ማእከላይ ባሕሪ ካብ ሰሜን ኣፍሪቃ ናብ ኤውሮጳ ንምስጋር ዝፈተኑ ልዕሊ 1800 ስደተኛታት ሞይቶም እዮም። ንዓበይቲ ከተማታት ባህር ዳርን ጎንደርን ሓዊሱ ኣብ ዝተፈላለዩ ከባቢታት ክልል ኣምሓራ ኣብ መንጎ ዕጡቓት ሓይልታትን ሓይልታት ፈደራልን ግጭት እናተጋደደ ይመጽእ ከም ዘሎ ነበርቲ ንማዕከናት ዜና ሓቢሮም። እቶም ናይ ዓይኒ ምስክርነት ንማዕከናት ዝሃቡ ነበርቲ ኣብ ከባቢታት ርእሰ ከተማ ባህር ዳር ሓዊሱ ኣብ ገለ ከባቢታት ታሪኻዊት ከተማ ጎንደር ከቢድ ግጭት ከም ዘሎ ገሊጾም። ኣብ መንጎ ሓይልታት ጸጥታ መንግስትን ዕጡቓት ፋኖን ዝረአ ዘሎ ግጭት እናጋደደ ዝመጽእ ዘሎ ኩነታት ጸጥታ ክልል ኣምሓራ ኣብ ትሕቲ ቁጽጽር ንምእታው መንግስቲ ፈደራል ስጉምታት ክወስደሉ ኣብ ዝጀመረሉ እዋን እዩ። ኣብ መወዳእታ ዝሓለፈ ሰሙን ዝተኣወጀ ኣዋጅ ህጹጽ እዋን ዘተግበር ሓፈሻዊ ክፍሊ ኣካል ናይቲ ኣብ ልዕሊ ጉጅለ ሸፋቱ ዝውሰድ ዘሎ ስጉምቲ ኣኽበርቲ ሕጊ ነቲ ዞባ ኣብ ሓጺር ግዜ ናብ ንቡር ንጥፈታት ከም ዝመልሶ እዩ ገሊጹ። ኣቦ ወንበር ሓፈሻዊ ክፍሊ ህጹጽ እዋን ዳይሬክተር ሃገራዊ ኣገልግሎት ስለያን ጸጥታን ተመስገን ጥሩነህ ትማሊ ሰንበት ምሸት ኣብ ዝሃቦ መብርሂ ኣብ ክልል ኣምሓራ ዘሎ ጸገም ንምፍታሕ ንጥፈታት ምኽባር ሕጊ ይካየድ ከም ዘሎን ኣብ ሓጺር እዋን ድማ ንቡር ንጥፈታት ዝምለሰሉ ሃዋህው ክህሉ ምዃኑ እዩ ተዛሪቡ። እዚ ከምዚ ኢሉ እንከሎ ድማ ዕጡቓት ፋኖ ብኸፊሉ ንርእሰ ከተማ ክልል ኣምሓራ ዝኾነት ባህር ዳር ከም ዝተቖጻጸርዋ፣ ሓይልታት መንግስቲ ፈደራል ድማ ኣብ መዓርፎ ነፈርቲ እታ ከተማን ኣብ ጥቓ ማዕከን ዜና እቲ ክልልን ዓሪዶም ከም ዘለዉ ምስ ዕጡቓት ፋኖ ቅርበት ዘለዎም ነጠፍትን ሜድያታትን ይገልጻ ኣለዋ። ዩኔስኮ ቅርሲ ዓለም ዝኾነት ላሊበላ ሓዊሱ ናብ ጎንደርን ካልእ ከተማታት ክልል ኣምሓራን ዝግበር በረራታት ደው ኢሉሉ ኣብ ዘሎ እዋን ኢንተርኔት እውን ተቋሪጹ ከም ዘሎ እዩ ዝግለጽ። ኣብ ደብረ ብርሃን ዝርከቡ ነበርቲ ንማዕከናት ኣብ ዝሃብዎ ሓበሬታ ድማ ኣብታ ከተማ ብተደጋጋሚ ተኹሲ ክስማዕ ከም ዝጸንሐን መንእሰያት ኣብ ጎደናታት ይስዕስዑ ከም ዝነበረን ገሊጾም። ካብ ደብረ ብርሃን ናብ ኣዲስ ኣበባ ዝወስድ ቀንዲ መንገዲ ዕጹው ከም ዘሎ ዝገልጹ ነበርቲ፣ ኣብታ ከተማ ውሱን መጠን ትራፊክ ከም ዘሎ እውን ገሊጾም። ኣብ ሓደጋ ኣለና ዝበሉ ነበርቲ፣ ሎሚ ንግሆ ኣብታ ከተማ ዘሎ ኩነታት ካብ ትማሊ ዝተፈልየ ከም ዘይኮነ ሓቢሮም ኣለዉ። ከተማታት ወልድያን ላሊበላን ዋላ እውን ብተዛማዲ ድምጺ ተኹሲ ዘይስምዓለን ዘሎ እንተኾነ፣ ኣብተን ከተማታት ዝርከብ መንግስታውን ውልቃውን ትካላት ግና ዳርጋ ተዓጽዩ ከም ዘሎ እዩ ዝግለጽ። ሓይልታት ፈደራል ድማ ኣብዘን ከተማታት ይንቀሳቐሱ ከም ዘለዉን ክእከቡ ንዝፍትኑ መንእሰያት ከኣ ክብትኑ ይረኣዩ ከም ዘለዉን ተገሊጹ። ነዚ ኣብ ክልል ኣምሓራ ዘሎ ኩነታት ብዝምልከት ካብ ምንጭታተይ ረኺበዮ ብዝበሎ ሓበሬታ ጋዜጠኛ ዓብደልቃድር ኣልሒሚ ዘርጊሕዎ ኣብ ዘሎ ሓበሬታ ድማ፣ ምስዚ ዘሎ ምዕባለታት ብዝተሓሓዝ ሓይልታት ትግራይ ናብ ምዕራብ ትግራይ ይጽግዑ ኣለዉ ድሕሪ ምባል፣ ብወገን ኤርትራ ድማ ሓይልታት ኤርትራ ናብ ምዕራብ ትግራይ ገጾም ይጽግዑ ኣለዉ ክብል እዩ ገሊጹ። ከም ዝፍለጥ ኣብዚ እዋን ምዕራብ ትግራይ ኣብ ትሕቲ እቶም ምስ ሓይልታት ፈደራል ብምዃን ኣብ ኲናት ትግራይ ዝተሳተፉ ሓይልታት ኣምሓራ ዘሎ ኮይኑ፣ ብዛዕባ እዚ በዚ ጋዜጠኛ ተዘርጊሑ ዘሎ ምንቅስቓስ ሓይልታት ትግራይ ይኹን ሓይልታት ኤርትራ ብክልቲኦም ወገናት ይኹን ብፈደራል መንግስቲ ዝወጸ ዕላዊ መግለጺ የለን። እዚ ከምዚ ኢሉ እንከሎ ድማ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ክልል ኣምሓራ ዘሎ ጎንጺ ነቲ ንሱ ዝመርሖ ውድብ ጥዕና ዓለም ኣሻቒልዎ ከም ዘሎ ገሊጹ። ዶክተር ቴድሮስ ኣድሓኖም ብሰንኪ እቲ ኣብ ክልል ኣምሓራ ዘሎ ጎንጺ ምዕናው ጽርግያታትን ምቁራጽ ኣገልግሎት ኢንተርኔትን ሰብኣዊ ሓገዛት ንምብጻሕን ርክባት ንምዕቃብን ኣጸጋሚ ከም ዝገብሮ እዩ ሓቢሩ። ኣብ ሃገረ ሶማል ኣብ ኤርትራ ዝሰልጠኑ ወተሃደራት ሶማል ከካብ መዓስከራቶም ሃዲሞም ናብ ፑንትላንድ ይሰግሩ ምህላዎም ተገሊጹ። ጋሮወ ዝተባህለ ሶማላዊ ማዕከን ዘርጊሕዎ ኣብ ዘሎ ጸብጻብ ክሳብ 400 ዝኣኽሉ ወተሃደራት ናብ ሰራዊት ፑንትላንድ ተጸንቢሮም ምህላዎም ኣመልኪቱ። እዚ ፕሬዚደንት ዴኒ ባዕሉ ይከታተሎ ከም ዘሎ ዝግለጽ ነቶም መንእሰያት ናይ ምዕስካር መደብ ነፍሲ ወከፍ ወተሃደር ወርሓዊ 100 ዶላር ካብ ፑንትላንድ ክኽፈሎ፣ 200 ዶላር ከኣ ብሕቡራት ኢማራት ዓረብ ዝምወል ወተሃደራዊ ሓገዝ ክወሃቦም መብጽዓ ከም ዝተኣትወሎም ይግለጽ። ሓያሎ ካብቶም ኣብ ደቡብ ሶማል ዓስኪሮም ዘለዉ ኣብ ኤርትራ ዝተዓለሙ ወተሃደራት እውን ናብ ፑንትላንድ ክሰግሩ ይሕልኑ ከም ዘለዉ ስሞም ክገልጹ ዘይደለዩ ወተሃደራውያን ሓለፍቲ ንጋሮወ ኣመልኪቶም። እቶም ድሮ ተዓስኪሮም ዘለዉ ወተሃደራት ካብ ከተማ ጋሮወ ውጽእ ኢሉ ኣብ ዝተሰርሐ ግዝያዊ መዓስከር ይእከቡ ምህላዎም ፕሬዚደንት እቲ ዞባ ዝኾነ ዴኒ ኣብ ዝመጽእ ፕሬዚደንታዊ ምርጫ ንኽዕወት ከም መሳርሒ ከይጥቀመሎም ዝብል ስግኣት ከም ዘሎ እዩ ዝግለጽ። ኣመሓደርቲ ንምምራጽ ኣብ ዝተኻየደ መስርሕ ኣብ ድምጺ መውሃቢ ቦታታት ሙሉእ ዕጥቂ ዝዓጠቑ ወተሃደራት ተዋፊሮም ምህላዎም ዘመልከቱ ተዓዘብቲ፣ ፕሬዚደንት ዴኒ ናይ ጸጥታ ስግኣት ከም ዘሎ ብምምሳል ድምጺ ህዝቢ ክሰልብ ንኽጥዕሞ ዝኣለመ ውዲት እዩ ክብሉ እውን ተቓወምቲ እዮም ዝገልጹ። ኣብ ኤርትራ ተዓሊሞም ናብ ሃገሮም ዝተመልሱ ሶማላውያን መንእሰያት፣ መንግስቲ እታ ሃገር ኣንጻር ኣልሸባብ ኣብ ዝገብሮ ዘሎ ተኸታታሊ መጥቃዕትታት ዓቢ እጃም ክጻወቱ ተስፋ ከም ዘንብረሎም ምግላጹ ይዝከር። ላዕለዋይ ኣኽባሪ ሕጊ ሱዳን ኣንጻር ሓይልታት ቅልጡፍ ደገፍ ዝቐንዐ ክሲ ናብ ውድብ ሕቡራት ሃገራት ኣቕሪቡ። እቲ ቀሪቡ ዘሎ ክሲ ጾታዊ ዓመጽ፣ መሸጣን መጭዋይን ደቂ ኣንስትዮ ዝኣመሰለ ዝርከቦ ኮይኑ፣ ኣብ ከተማ ካርቱምን ምዕራብ ዳርፉርን ይካየድ ምህላዉ እዩ ዘመልክት። ኣቐዲሙ ሲሃ ዝተባህለ ተጣባቒ መሰል ደቂ ኣንስትዮ ኣብ ዘቕረቦ ጸብጻብ፣ ኣባላት ቅልጡፍ ደገፍ ነቲ ገበናት ካብ ህዝቢ ከይተኸወሉ ብቓልዕ ይፍጽሙ ምህላዎም ምግላጹ ዝዝከር እዩ። ድሕሪ እቲ ጸብጻብ፣ መንግስቲ ሱዳን መርማሪት ጉጅለ ብምቋም ኣብ ዝኣከቦ መርትዖታት፣ ኣብ ውሽጢ ሒደት መዓልታት ልዕሊ 500 ሰባት ተሰዊሮም፣ ብውሕዱ ልዕሊ 20 ደቂ ኣንስትዮ ጾታዊ ዓመጽ ከም ዝተፈጸመን ገሊጹ። ኣብ ውድብ ሕቡራት ሃገራት ሓላፊት ምቁጽጻር ጾታዊ ዓመጽ ፕራሚላ ፓታን፣ ምስ ሓዉ ንመራሒ ሓይልታት ቅልጡፍ ደገፍ ዝኾነ ዓብደልረሒም ደግሎ ተራኺባ ኣብ ዝሃበቶ ቃል፣ ኣብ ዳርፉር ንባርነት ዘገልግላ ደቂ ኣንስትዮ ዝሽየጣሉ ክሳብ ዕዳጋ ምኽፋት በጺሑ ምህላዉ ገሊጻ። ዓብደልረሒም ደግሎ ኣብ እዋን ኲናት ቀንዲ ግዳያት ደቂ ኣንስትዮን ህጻናት እዮም ብምባሉ፣ ብዛዕባ እቲ ዝፍጸም ዘሎ ግፍዕታት እኹል ኣፍልጦ ከም ዘለዎ ዘመልክት እዩ ክብሉ ተጣበቕቲ ሰብኣዊ መሰላት ምረቶም ይገልጹ። እታ መንግስቲ ሱዳን ኣቐሚጥዋ ዘሎ መርማሪት ጉጅለ ካብ ሚኒስትርታት ወጻኢ ጉዳያትን ፍትሕን፣ ሰራዊት፣ ፖሊስን ቤት ጽሕፈት ስለያን ዝተዋጽኡ ክኢላታት ዝሓቖፈት ክትከውን እንከላ፣ ቀንዲ ዕላምኣ ብምልሻታት ሓይልታት ቅልጡፍ ደገፍ ተፈጺሙ ዝተባህለ ገበናት ኩሉ መርትዖታት ብምእካብ ንሓለፍቲ እቲ ምልሻ ንምኽሳስ ዝዓለመ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።